أبمل عالم بمخان مدباتنا أمكتتال تركبوا زخبركم من زخبركن انتخاتلتنا نلوم يا 4 حاسة زحارنا يوم حد صرتن أوانا ونزبلنا يوم زيناتات حزنا لكم ماتينا لنا نخد كتاتولنا دما بخبر نعدم حلقة استاف سراو السودان جنرال ياسر العاطا سراو السودان قدمي موداتا زعمتنا حيلتات قلطف دقف مول بمول نمطفا بكل جنبارات بحبارنا مدمساس استراتيجي حنتز كم زلو افليتو از حدش وتادراو مقلتي سراو السودان اب سمين كوردفان عبيت عوتات دحر ممزقاو استوهابا ايو جنرال ياسر العاطا قدمي موداتا زعمت حادو كان ياريس يفتواقا يخون وصاتنيا وتادر اب سودان كم زي ترف مدمساس ايو اتي سراو تاب كند بحادا مسمر بكلهم جنباراتن بحبارن بتماساسال جزينا يمسقام استراتيجي تكمالو ازد ما مستين كتما كارتون مقوتزار استتقامل ميلا تماساساليو سراو السودان مستومس استسلف حبرا وحايلتات بمقان ابز قربا معلتات او لعل فتان دقف حايلتات RSF روي وتدرو عوتاتا مزجيبو مالو اتزعبي وتدرو معباله نتينا وارحت عزيز نبر استراتيجي مسمر اوم دورمان ال اوبيد مسبارن عبيت ختمات السمين كوردوفان مسؤوم سايلان باران داغماي مقوتزارن ايو እዚ ከምዚሉን ከሎ ኣምባሳደር ዓሊ ኢብራሂም ኣብ ጽምብል መበል 27 ዓመት ንግስነት ንጉስ ሞሮኮ ተሳቲፉ ኣምባሳደር ኤርትራ ሃገረ ቀጠር ክቡር ዓሊ ኢብራሂም ኣሕመድ ኣብቲ መበል 27 ዓመት በዓል ንግስነት ንጉስ ሞሮኮ መሐመድ ሻድሻይ ንምኽባር ዝተዳለወ ስነ ስርዓት ተሳቲፉ ክቡር ኣምባሳደር ኣብታ ኣጋጣሚ ንንጉስ መሐመድ ሻድሻይ ንህዝቢ ሞሮኮና ዮሃና መልእኽቲ ብምሕላፍ ሰላምን ብልጽግናን ተመንዩ ብተወሳኺ ኤርትራ ምስ ሞሮኮ ዘለዋ ክልቲያዊ ርክባት ንምስፋሕ معمقن زلوا صنع مرقصن توفاينتن دقيمو أرقاقيتو أزاز ماكل سلطنة هجروا أجلجلوت كونريل دبساي جدا تمال سلستنا حسن أبالات مبل 39 زوريا مجلتي هيبو سوا خلط عبيت علاماتات مالت مزز أمني عسر تخلط خفلي أكاديمية وتمرتن مفتس أم هجروا جبون زكايد الله ماكل هنسات منسيات مخانز تقاسا كونريل دبساي منسيات أكاديمية ونمياون بقعاتن بمبراخ كابت أبيبات حساسباتات وطيم هجرون زيجنتاون الرأي خمعبلو أمرون أكلون دلدالوني نوم دما هاجرهم كهانسون لعلاونتها كوحسون تسويت كم زجبر اللوم أبرهم هزبير ترانز حالفوت أنكر مدرخاتن نزخف الرزين واقام بمتكاس علامة هاجروا أجل جلوت هاجر مهنات ملمعن لعلاونتها مو حاسن سلازخنا كل ما نسينا زتلو خوزي بزجبات رديو بلعل وننقحات انكسر حلو أزخ خيرون أبسا واوت أنحلوني حدا عامت أوان أكاديمية وتمرتي كمون وتدراو بوليتيكاوي اسبورتاون ما تاون نتفتات كم زمالو منقست دما كل زدليو مسارتاو قربات عداليلوم كم زلو زرغاغص كونريل دبساي نزوهاوم تمرتن سلطنان بزغبا تخاتاتيلوم بروح مصايوم كوحسو كونريل دبساي قد اموداتا كم كلهم زحلف زورياتات ابالات مبل 39 زورياون حدهداو فقرن متحلاين بمخسكاسن بمدلدالن كمون هاجراو نقحاتهم بمبراخ نزوهاوم مدب سرح بغبو خاتغبرو بملواو سناي منيتو قاليت لهم عبالات مبل 39 زوريا هاجراو أجلجلوت أبزها وريتو بهزون منقستن زقبر لهم كل عينة حالفاتات كم زردهم بمتكاس استوهاو ممرحي مورالهم زبرخن أنفت متعيهم زما أزنن سلازخنا كل مداوم الدلاواتهم أتصافيفهم نفسها وخمز وردو أرديهم بمخنيات وقع شرارينا بسودان زلو تقارو قداي كم زخونو تحبيرو سودان او ميديا سودان تريبونا وزو تطبطب اتقونتينا وشت دوب سودان كم استلابعن كبيدة صوارا معسكر سدتنياتات بمودقو قصروم زي تفلتو تقارو سدتنياتات كم استقتلون تقاليتو ازي مالت كحموران كالوت كبابتات معراب تقراين تمزابيلوم زخدو تقارو قداي كم زخونو زرد حبريتايوم تكال سدتنياتات سودان دمانتو مابدو بزركو معسكرات سدتنياتات نمكل خال أهجرا وحجز كجبر تقوي علو از خمزيلون كلو بتوسخ دما ما زيجاتات تجراي بسنكياب كباب دوبستول لعو جناب سودان كمستسددوا تفليتو أبزن زحلف خلت سلسته معلتات أب كباب دوب شرارينا بستول لعت أو جونتي أما زيجاتات كاب تجراي ناب جوربيت هاجر سودان كمستسددوا ترجاجيتو أتوم استسددوا تجارو خوينهم بتكذا زبيخون باتين معرب تجراي زم حادر زلورا رح حيل استمرروا
بمنነቶም በደል ዝበጽሖም ምዃኖም ተሓቢሩ ኣብቲ ውግእ ዝቆሰሉ ኣባላት ምክልኻል ሓይሊ ኢትዮጵያ እቶም ቀሊል ዝቆሰሉ ናብ ጎንደር እቶም ከቢድ ድማ ብኣየር ናብ ኣዲስ ኣበባ ጥቁር ኣንበሳ ሆስፒታል ከም ዝተወሰዱ ተፈሊጡ ኣሎ። ኣረብ ኒውስ ኣብ ከተማ ሓምዳይት ካብ ሓደ ናይ ጸጥታ ረኺቦዮ ዝበሎ ምንጪ ብምውካስ እቶም ናብ ሱዳን ዝኣተዉ ዜጋታት ቁስላት ተጋደልቲ ከም ዝርከብዎም እውን ኣብቲ ጸብጻብ ኣረዲዩ። እዚ ከምዚ ኢሉ እንከሎ ኣብ ግንባር ራያ ኣላማጣ መንጎ ሓይልታት ትግራይን ሰራዊት ምክልኻል ኢትዮጵያን ወታደራዊ ምፍጣጥ ይውስኽ ከም ዘሎ ተገሊጹ። ኣብ ግንባር ራያ ኣላማጣ መንጎ ሓይልታት ትግራይን ሰራዊት ምክልኻል ኢትዮጵያን ዝነበረ ወታደራዊ ምፍጣጥ ናይ ኩናት ምድላው ተሪሩ ከም ዝቐጸለን ብምኽንያት እዚ ድማ ሓደ ነበርቲ ካብቲ ከባቢ ነቕሉ ከም ዘለው ተገሊጹ። ኣብ ከተማ ኣላማጣን ከባቢኡን ርኢ ወታደራዊ ምንቅስቓስ ብብዙሕ ምኽንያት ኣብ ዙርያ እቲ ከባቢ ኮይኑ ናይ ኩናት ስግኣት ነጊሱ ይርከብ። ብሰንኪ እዚ ዝተፈጠረ ስግኣት ድማ ገለ ነበርቲ ነብሶም ካብ ሓደጋ ንምስዋር ካብቲ ናይ ኩናት ስግኣት ንምርሓቕ ናብ ራያ ቆቦን ከምኡ ድማ ናብ ከባብታት መቐለ ይጓዓዙ ከም ዘለው እቲ ሓበሬታ ኣመላኺቱ ኣሎ። ኣባል ማእከላይ ሽማግለ ሕወሓት ዝነበሩ ኣቶ በየነ ምኽሩ ካብ ኣዲስ ኣበባ ሃዲሞም ንጉጅለ ጌታቸው ረዳን ስርዓት ብልጽግናን ረሓሪሖም ወፂኦም። ኣባል ማእከላይ ሽማግለ ሕወሓት ዝነበሩ ኣቶ በየነ ምኽሩ ነቲ ምስ ስርዓት ብልጽግና ተዋሂዱ ክሰርሕ ጸንሐ ጉጅለ ጌታቸው ረዳ ብምርሕራሕ ካብ ኣዲስ ኣበባ ከም ዝሃደሙ ተገሊጹ። ብመሰረት ካብ ምንጭታት ዝተረኸበ ሓበሬታ ኣቶ በየነ ምኽሩ ምስቲ ብኣይተ ጌታቸው ረዳ ዝምራሕ ጉጅለ ኮይኖም ኣብ ኣዲስ ኣበባ ክንቀሳቐሱ ድሕሪ ምጽናሕ ካብ ዝሓለፉ 2 ሰሙን ጀሚሮም ግን ነቲ ጉጅለ ረሓሪሖም ካብ ኣዲስ ኣበባ ወፂኦም ኣለው። እዚ ምስሓብ ነቲ ኣብ ውሽጢ እቲ ውድብን ግዝያዊ ምምሕዳርን ተፈጢሩ ዘሎ ዓሚቕ ፖለቲካዊ ፍሕፍሕ ዘቃልሕ ምዃኑ ተንተንቲ ይገልጹ። ኣቶ በየነ ምኽሩ ካብ ኣዲስ ኣበባ ዝወፅሉ ምኽንያት ምስቲ ንረብሓ ትግራይ ሓሊፉ ሂቡ ዝበሃል ዘሎ ስርዓት ብልጽግናን ምስኡ ዝተጸጉዑ ኣካላትን ብዘለዎም ዘይምስምዕማዕ ምዃኑ ይንገር። እዚ ድማ ነቲ ኣብ ኣዲስ ኣበባ ተዓጺ ዘሎ ጉጅለ ጌታቸው ረዳ ተወሳኺ ድኽመት ክፈጥረሉ ከም ዝኽእል ይግመት። ነዚ ምንቅስቓስ እዚ ስዒቡ ካብ ዝተፈላለዩ ወገናት ዝተመሓላለፈ መልእኽቲ ከም ዝሕብሮ እዚ ስጉምቲ እዚ ነቶም ምስ ጸላእቲ ህዝቢ ትግራይ ተሻሪኾም ዝሰርሑ ዘለዉ ባንዳታት ዓብዪ መጠንቀቕታ እዩ ይብል። እቶም ረብሓ ገዛእ ስርዓት ክብሉ ኣብ ጎኒ ጸላእቲ ተሰሊፎም ዘለዉ ውልቀ ሰባት መጻኢኦም ጸልማት ምዃኑን ታሪክ ክፈርዶም ምዃኑን እቲ መልእኽቲ ወሲኹ የርድም። ኣቶ በየነ ምኽሩ ድሕሪ ካብ ኣዲስ ኣበባ ምውፅኦም ኣብዚ ሕጂ እዋን ኣበይ ከም ዝርከቡ ብንጹር ዝተፈለጠ ነገር የለን። ይኹን እምበር እዚ ስጉምቲ እዚ ነቲ ኣብ መንጎ መሪሕነት ሕወሓትን ግዝያዊ ምምሕዳርን ዘሎ ጋግ ዘርኢ ኮይኑ ኣብ ቀጻሊ ተመሳሳሊ ናይ ምርሕራሕ ስጉምትታት ክውሰድ ከም ዝኽእል ይግመት። ልኡኽ ኤርትራ መበል 49 ስሩዕ ኣኼባ ፈጻሚ ቤት ምኽሪ ሕብረት ኣፍሪቃ ተሳቲፉ። ብኣይተ ቢንያም በርሀ ግዝያዊ ተሓጋጋዚ ኤምባሲ ኤርትራዊ ኢትዮጵያን ቋሚ ወኪል ኤርትራ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ዝተመርሐ ልኡኽ ኤርትራ ኣብ መበል 49 ስሩዕ ኣኼባ ፈጻሚ ቤት ምኽሪ ሕብረት ኣፍሪቃ ተሳቲፉ። እቲ ብ28-29 ሓምለ ኣብ ዋና ቤት ጽሕፈት ሕብረት ኣፍሪቃ ኣዲስ ኣበባ ዝተኻየደ ኣኼባ ምርግጋት ዘላቐ ረማይን ውሕስ ስርዓተ ጽሬትን ንምዕዋት ኣጀንዳ 2063 ኣብ ትሕቲ ዝብል መሪሕ ቃል ተሰላሲሉ። ልኡኽ ኤርትራ ኣብቲ ኣኼባ ብዘስምዖ መደረ ኤርትራ ኣብቲ ሕፅረት ማይ ዝረኣየሉ ዞባ ሳሕል ትርከብ ሃገር ከም ምዃና መጠን እኹል ቀረማይ ምርግጋጽ ሓደ ካብቶም ቀዳምነታት ሃገራዊ ልምዓት ምዃኑ ገሊጹ። መንግስቲ ኤርትራን ዘላቒ ምሕደራ ማይ ድልዱል ፖለቲካዊ ቁርጽነትን ዓብዪ ናይ መጻኢ ወፍርን ይገብር ከም ዘሎ እቲ ልኡኽ ኣረዲዩ። እቲ ልኡኽ ኣብ መደረኡ ብሰንኪ ዝተገበረ ሰፊሕ ወፍሪ ህንፀት ዲጋታትን መሰረተ ልምዓት ማይን እቲ ኣብ 1991 ካብ 13 ሚእታዊት ዘይበልፅ ዝነበረ ቀረብ ጽሩይ መስተ ማይ ሕጂ ናብ 85 ሚእታዊት ክብ ከም ዝበለ ኣፍሊጡ። ብተወሳኺ ቁፅር ዲጋታት ኤርትራ ካብ 138 ናብ 850 ከም ዝወሰኸ ኣብቲ ኣኼባ ተገሊጹ። ኤርትራ ነቲ ናይ 2030 ናይ ዘላቒ ልምዓት ሽቶታትን ኣጀንዳ 2063 ንምትግባር ትሰርሕ ከም ዘላን ክስካብ ሕጂ ድማ ዘተባብዕ ውፅኢት ተመዝጊቡ ከም ዘሎን እቲ ልኡኽ ወሲኹ ገሊጹ። እቲ ኣኼባ ኣብ ቀዳማይ መንፈቕ ዓመት ኣብ ቀረብ ጽሩይ መስተ ማይ ዝተመዝገበ ምዕባለታት ድሕሪ ምግምጋም ኣብ መጻኢ ክውሰዱ ዝግብኦም ስጉምትታት ብምሕሳብ ተዛዚሙ።
ናይ ኢትዮጵያ ናይ ጸልማት ሰደድ ጽምብላልዕ ሲማዓ ኮራ ዘይከደነት ምድሪ ኸደነት ይብል ጥንታዊ ምሰላ ቦታትና እዚ ምሰላ እዚ ካብታ ብሰንኪ ዝተሓላለኸ ቅልውላው ፖለቲካን ማሕበራዊ ቁጠባና ዓዘቕቲ እናተሸመመት ትርከብ ኢምፕራጦርያዊት ኢትዮጵያን ላዕሊ ዝገልጽ ምሰላ የለን። ኣብዚ ሓሶት ከም ባህሊ ጥልመት ድማ ከም ስትራቴጂ ዝተቐበለት ሃገር ሰበስልጣን ስርዓት ብልጽግና መዓልታዊ ዘቃልሕዎ ዓብዪ ፕሮፓጋንዳ ኣሎ። ንሱ ድማ ኢትዮጵያ ሓይሊ ኤሌክትሪክ ናብ ጎረባብቲ ሃገራት ሰደድ ብምግባር ጸዓት ቀርና ኣፍሪቃ ትኸውናላ ዝብል ናይ ትምክሕቲ ጭርሖ እዩ። ይኹን እምበር እቲ ኣብ መሬት ዘሎ ሓቂ ነቲ ናይ ኣየር ፕሮፓጋንዳ ዘቃልሕን ዘዋርድን ኮይኑ ይርከብ። ጸብጻባት ከም ዝሕብርዎ ልዕሊ 56 ሚልዮን ናይ ገዛ ርእሳ ዜጋታት ክስካብ ሎሚ ጽሩይ ሓይሊ ኤሌክትሪክ ኣይረኸቡን። ፍርቂ ህዝቢ እቲ ሃገር ኣብ ጸልማት እናነበረ ድኻታት ዜጋታት ንምግብን ንብርሃንን ዝኸውን ጸዓት ሲኢኖም ንዓዘቕቲ ድኽነት እናተሸመሙ መንግስቲ ብልጽግና ግን ሓይሊ ኤሌክትሪክ ንሰድድ ኣለና ኢሉ ክምካሕ ምርኣይ ካብቲ ዝገደደ ሕሰብ ሞራልን ፖለቲካዊ ዕምባባን እዩ። እዚ ኣካይዳ እዚ እቲ ስርዓት ንውሽጣዊ ውድቀቱ ንምሽፋን ዝጥቀመሉ ናይ ምስሊ ጸልማታ ከይፈትሐት ምድሪ ክትከድን እትፍትን ዘላ ኢትዮጵያ እዚ ናይ ሓሶት ምሰላ እስካብ መዓዝ ክቕጽል? ህዝቢ ኢትዮጵያ ካብቲ ናይ 56 ሚልዮን ጸልማት ወፂኡ መዓዝ ናይ ሓቂ ብርሃን ክርኢ? ኣብዚ ሃገር ሓሶት ባህሊ ጥልመት ድማ መንነት ኣብ ዝኾነሉ እዋን እቲ ሓቂ ንጹር እዩ። ጽምብላልዕ ሲማዓ ኮራ ቀሊዓ ምድሪ ክትከድን ምፍታና መወዳእቱ ዕርቃን ጥራይ እዩ። እዚ ከምዚ ኢሉ እንከሎ ኣብቲ ኣብ ሸረሪናን ደቡብ ሱዳንን ዝተወልዐ ኩናት 3 ኣዘዝቲ ሰራዊት ኢትዮጵያ ሂወቶም ሓሊፉ። ኣብቲ ኣብ መንጎ ሰራዊት ፌደራል ኢትዮጵያን ሓይልታት ትግራይን ኣብ ግንባር ሸረሪናን ከባቢ ደቡብ ሱዳንን ዘጋጠመ ደማዊ ውግእ 3 ኣዘዝቲ ሰራዊት ኢትዮጵያ ከም ዝተቐተሉ ተገሊጹ። ብመሰረት ካብቲ ከባቢ ዝወፁ ጸብጻባትን ናይ ወፃኢ ሚድያታትን እቲ ኣብ ከባቢ ሸረሪና ዝተወልዐ ዕጥቃዊ ጎንፂ ናብ ውሽጢ ደቡብ ሱዳን ሰጊሩ ኣብ ዝነበረሉ እዋን ብሰንኪ ዝተተኮሰ ከቢደ ጽዋርን ዝተኻየደ ውግእን እቶም 3 ኣዘዝቲ ሂወቶም ክሓልፍ ከም ዝኸኣለ ተረጋጊጹ ኣሎ። ኣብቲ ውግእ ብዝበጽሐ መጥቃዕቲ ብዘይካቶም ዝሞቱ ኣዘዝቲ ብዙሓት ካልኦት ኣባላት ሰራዊት ኢትዮጵያ እውን ከም ዝቆሰሉ ተፈሊጡ። እዚ ምንቅስቓስ እዚ ነቲ ኣብ ሰሜን ኢትዮጵያ ዘሎ ጸጥታዊ ኩነታት ዝያዳ ዘጋድዶን ንስምምዕ ሰላም ፕሪቶርያ እውን ኣብ ሓደጋ ዘእቱን ምዃኑ ተንተንቲ ይገልጹ። ክስካብ ሕጂ ካብ ወገን መንግስቲ ፌደራል ብዛዕባ ሞትቶም ኣዘዝቲ ዝወፀ ወግዓዊ መግለጺ የለን። ኤርትራን ስዑድ ዓረብን ምስ ሃገራት ቀይሕ ባሕሪ ዝተሓወሰ ናይ ምክልኻል ሓይሊ ኣዳልየን። ስዑድ ዓረብ ጸጥታ ቀይሕ ባሕርን ወሽመጥ ዓደንን ንምሕላው ምስ 5 ሃገራት ኣፍሪቃ ዝተሓወሰ ሓድሽ ናይ ባሕር ምክልኻል ጥምረት ከም ዝወደበት ተገሊጹ። ኣብዚ ብስዑድ ዓረብ ዝምራሕ ስትራቴጂካዊ ጥምረት ኤርትራ፣ ግብፂ፣ ሱዳን፣ ጅቡትን ሶማልን ከም ዝተሳተፋ ተሓቢሩ። እዚ ምንቅስቓስ እዚ ኣብ ቀይሕ ባሕሪ መጻወ ባብኤል መንደብን ወሽመጥ ዓደንን እናወስኸን ዝኸይድ ዘሎ ጂኦፖለቲካዊ ውጥረት ንምፍታሕ ዝዓለመ እዩ። እዚ ከባቢ ንዓለማዊ ንግዲ ወሳኒ ምዃኑ ዝፍለጥ ኮይኑ ኣስታት 12 ሚእታዊት ናይ ዓለም ንግዲ ብኡ ከም ዝሓልፍ ይግመት። ቢዝነስ ኢንሳይደር ኣፍሪቃ ከም ዝሓበሮ እዚ ጥምረት እዚ ነቲ ኣብ መንጎ ኣሜሪካን ኢራንን ዘሎ ምስሓብ ስዒቡ ኣብ ቀይሕ ባሕርን ዘጋጥም ዘይምርጋእ ኩነታት ንምክልኻል ዝዓለመ እዩ። ብተወሳኺ እዚ ሓይሊ እዚ ዘይሕጋዊ ዝውውር ኣፅዋር፣ ምስግጋር ደቂ ሰባትን ካልኦት ዘይሕጋዊ ንጥፈታትን ንምቁፅፃር ዓብዪ ግደ ከም ዝህልዎ ተሓቢሩ። ኤርትራ ኣብ ቀይሕ ባሕሪ ዘለዋ ስትራቴጂካዊ ኣቀማምጣን ሰፊሕ ገማግም ባሕርን ኣብዚ ጥምረት እዚ ንጡፍ ተራ ከም ዝህልዋ ተንተንቲ ይገልጹ። እዚ ሓድሽ ኪዳን ኣብ መንጎ ሃገራት ኣፍሪቃን ማእከላዊ ምብራቕን ዘሎ ወታደራዊ ምትሕብባር ናብ ዝለዓለ ብርኪ ዘሰጋገር ምዃኑ ተመልኪቱ ኣሎ። ላዕለዋይ በዓል ስልጣን ፍትሒ ወረዳ ኣበላ ምስ ህሳብ ውፅኦቱ ናብ ዓፋር እጉጉሙ ተጸንቢሩ። ልዕሊ 3000 ሰራዊት ናብ ዓፋር ምእታዎም ተገሊጹ። ኣብ ክልል ዓፋር ዘሎ ፖለቲካውን ወታደራውን ውጥረት ናብ ዝለዓለ ብርኪ እናደየበ ኣብ ዝርከበሉ ዘሎ እዋን ሓላፊ ቤት ጽሕፈት ፍትሒ ወረዳ ኣበላ ዝነበሩ ኣቶ ሙሁዲን ኢድሪስ ሚፍታሕ ነቲ ስርዓት ብምግዳፍ ምስ ህሳብ ውፅኦቶም ናብ ዕጥቃዊ ምንቅስቓስ ዓፋር እጉጉሙ ከም ዝተጸንበሩ ተፈሊጡ። ኣቶ ሙሁዲን ኢድሪስ ኣብ ወረዳ ኣበላ ብላዕለዋይ ሓላፊ ቤት ጽሕፈት ፍትሒ ኮይኖም ክሰርሑ ድሕሪ ምጽናሕ ኣብቲ ዞባ ዝፍጸም ዘሎ በደላትን ፖለቲካዊ ጸቕጥታትን ብምቅዋም ነቲ ብመንግስቲ ዝወሃብ ዝነበረ መዝነት ራሕሪሖም ናብቲ ዓፋር እጉጉም ዝፍለጥ ዕጥቃዊ ቃልሲ ተጸንቢሮም ኣለዉ። እቶም ምስኦም ዝተጸንበሩ ስሳብ ብጾቶም እውን ተመሳሳሊ ቅዋም ብምሓዝ ነቲ ናይ ናጽነትን ፍትሕን ቃልሲ ንምሕያል ቁርጽነቶም ከም ዘርኣዩ ምንጭታት ሓቢሮም። እዚ ምንቅስቓስ እዚ ስዒቡ ኣብ መሬት ዓፋር ዝረአ ዘሎ ወታደራዊ ምትእትታው ኣዝዩ እናሓየለ ይመጽእ ምህላው ይግለጽ ኣሎ።